ኣንታ ኣነስ ክኽእሎየ ተጸሚመ ከሕልፎ በይነይ ኮይነይ ብጽሒተይ ግን ናትኪ እንተጎደሎ እንታይ ይኸውን ዘይትብሊ መማልእተይ ቅድም ዘይነበረኪ ጨኪንክለይ ራህርህለይ ራህርህሉ ራህርህለይ ኪኔው ሓሳብ ስግር ገደል ኪኔው እምባ ወተምሳል ሜዳ ኣብ ልበይ ነበር ምቁር ሕልሚ ሕሰም ጋህዶ ናይ ንእስነት ዕዳ ራህርህለይ ራህርህሉ ንገዛና ገጽኪ ቁሊሕ በሊ ሕሰብ እሞ ኣስተንትኒ ዘክር እሞ ደጊም ተጣዓሲ። ኣይንስኽን ዲኺ ሂዋንታ ዕፀ በለስ ተቐብሎ ቀዳማይ ጌጋኺ ግና ኸይተዋሕጠ ኣብ ዓንቀረይ ከሎ ከምቲ ንምነዮ ብምስሊ ክልቴና ምስሉ ምስ ፈጠረ ሕምባሻ ዓመቱ ክንዲ ብኽልተ ንሕዘሉ ማዕረ ኣግዲዕክኒ በይነይ ክሕመሎ ኣዳይ ተበለስ ኣቤላየ ክብሎ ዋላ ልበይ እንተዘይበደለኪ ንዝግጥ ዓሞ ይቕር እናበለልኪ ኣነስ እኳ ከም ዓለመይ ነቲ ህፃን እተገደሲ ሕሰብ እሞ ኣስተንትኒ ዘክር እሞ ደጊም ተጣዓሲ ኣነስ እኳ ከም ዓለመይ ነቲ ህፃን ናኻን ተገደሲ ሕሰብ እሞ ኣስተንትኒ ዘክር እሞ ተጣዓሲ ኣነስ እኳ ከም ዓለመይ ግነቲ ህፃን ናኻን ተገደሲ ሕሰብ እሞ ኣስተንትኒ ዘክር እሞ ተጣዓሲ። ኣነ ሕጂ ክዛረብ ኣይክእልን እየ። ብሉጽ ብሉጽ ናይ ብሉጽ ብሉጻት። ኣክረም፣ ንፉዕ በቲ ዝበርትዐ ቀዳማይ መድረኽ ከሎ በቲ ዝሓየለ ደርፊ ጀሚርካ ኣለኻ። ምኽንያቱ ናይ ሰለስተ መድረኻት ዝኣክል ተመክሮ ስለ ዝጸናሓካ ንሱ ክሕግዘካ ይኽእል እዩ። ዝኾነ ኮይኑ ጽቡቕ ስራሕ ኣቕሪብካ፣ ናይ ማይክሮፎን ኣጠቓቕማ ጉዳይ ግን ንእግረ መገደይ ውስ ከብለልካ ኣብ ግምት ተእትዎ ኢኻ። ዝተረፈ ግን ብሉጽ ስራሕ፣ ጽቡቕ። ጽቡቕ እዩ ኣክረም እቲ ዘቕረብካዮ። ሓሙሽተ መድረኻት እዩ ዘሎ። ነዚ ቀዳማይ መድረኽ ጽቡቕ እዩ፣ እቲ ዝመረጽካዮ ደርፊ ቀሊል ኣይኮነን። ካልኣይ መድረኽ፣ ሳልሳይ መድረኽ ክትስጉም ተኾይንካ ኸዓ ዝያዳ፣ ኣብቲ ዓሚቕ ሕጂ ናትካ ከም ዝሰምዖ ዘለኹ ቅጥን ኢሉ እዩ እቲ ድምፅኻ ሓቀይ። እዚ ኸዓ ይወርድ እዩ ታሕቲ ገጹ። ኣብኡ ጥንቃቐ ግበር ኣብቲ ኣመራርጻ ደርፊ ንቐጻልነት። ተዘይኮይኑ ንዓይ ሰኒ እዩ እቲ ዘቕረብካዮ ስራሕ። ስለዚ እቲ ውሳነ ናይ ኩላህና ዳርጋ ፍሉጥ እዩ ዘሎ። ሰለስተ ሰኒ። Thank you. Thank you. ሕራይ፣ እንኳዕ ደሓን መጻኺ። እንኳዕ ደሓን ጸናሕኩም። ሽምኪ? ሳሌም ጎይትኦም። ሳሌም ጎይትኦም። ኣብ ገለ ርእየኪ ነይረ ሓቀይ? ውድብና። እዋ፣ ሕጂ ሽምክን እቲ ዘዕለልክዮ ዕላልን እየ ተኣሳሲረ እምበር ኣይ ነዊሕ እዋን ኮይኑ። ነዊሕ እዋን ኮይኑ። ቀጺልኪ ኢኺ ማለት እዩ። እወ፣ ኣብ ኮሌጅ ኣብ ምምህርና ሕጂ። ኦኬ። ኣብ ቆልዑ ኸዓ። ኣደ ክልተ ቆልዑ። ጽቡቕ። ስለዚ ንኹሉ ከተማልእዮ እዚ ግዜ ኣለኪ ማለት እዩ። እወ፣ ተገዳስነት ኣሎ ማለት እዩ። እወ። ጽቡቕ። እንታይ ኢኺ ከተቕርብልና ሕጂ? ናይ ግርማይ ዓንዶም፣ ምናልባት ናይ ወዲ ኮይና ትኸውን፣ ግን ስታይል ፈትዎ እየ። ኦኬ። ተቐዲመ ትብል ማለት እዩ። ተቐዲመ። ሕራይ ሳሌም፣ ጅምሪ ትኽእሊ። ድሕሪ ነዊሕ ዓመታት ከተቋምትኒ፣ ደሃየይ ምሳንኪ መሲልኪ ሎምኒ ወይ ኣነ። ድሕሪ ነዊሕ ዓመታት ከተቋምትኒ፣ ደሃየይ ምሳንኪ መሲልኪ ሎምኒ ወይ ኣነ። ኣሃ፣ ዋሃ፣ ሄሄ፣ ኣሃ። ንዓኺ ዝረኸበ ኣምላኽ ሂብዎ፣ ፍቕርኺ ዘስተማቐረ ተዓዲልዎ፣ እቲ ናተይ ዝነበረ ኩሉ ወኒንዎ። ዋይ ኣነ፣ ዋይ ኣነ ተቐዲመ፣ ዋይ ኣነ፣ ዋይ። እቲ ስሉም ዳስኪ ልበይ ዘተስከረ፣ ንዓኺ ንጋማ ንዓይ ንጽላለ፣ ሓቅኺ ደንጌኪ እንታይ ዘይገበርኪ ንስኺ። ሓቅኺ ደንጌኪ እንታይ ዘይገበርኪ ንስኺ። Wish if I could see you again for the last moment, just to see by your side, remembering the good time before time for goodbye. ኣነ ሓቅኺ ደንጌኪ እንታይ ዘይገበርኪ ንስኺ። ሕራይ ሳሌም፣ ተመክሮ ኣለኪ እንድዩ፣ ርዱእ እዩ። ካብቲ ቀራርባኺ፣ ዘረርባኺ፣ ኩሉ ነገር ኣተሓዛኺ፣ ተመክሮኺ ጽቡቕ እዩ። ድምፂ ጽቡቕ ኣለኪ። ማለት እንታይ ከም ትገብሪ ትፈልጢ ኢኺ። ይርዳእኒ እዩ ንሱ። ገለገለ ክትሓስብሎም ዝግባእ ነገራት እንተሃለዉ፣ ሓደ እቲ መሰረታዊ ዝኾነ ነገር ትንፋስ እዩ። ትንፋስ እዩ። ጎረሮኺ ንኸይነቅጽ፣ out of control ከይከይድ፣ እቲ ድምፂ ንኹሉ እቲ መበገሲ እዩ። እቲ ድምፂ ብንፋስ ስለ ዝፍጠር፣ እቲ ፍሎው ናይቲ ዝወፅእ ድምፂ ክትቆፃፀርዮ ክትክእል ኣለኪ። ብኸመይ ትቆፃፀሮ ገለ ትፈልጥዮ ትኾኑ እዩ። ኣብኡ ሕጂ ሓደ ንሱ ዓቲብኪ ክትሰርሕሉ ክትክእል ኣለኪ። ካልኣይ ከዓ እቲ ፍሬዚንግ፣ ኣበይ ትትንፍሲ፣ ቁርፅ ቁርፅ ክንዲ ዝኸውን፣ ምናልባት ፍርሒ ክኸውን ይኽእል ወይ ነቒፁ ክኸውን ይኽእል፣ እዚ ኣየር ወዘተ ሰዓል ክህልወ ክኽእል ይኸውን። ብዝኾነ ግን እሱታት እዩ እምበር፣ ነዚ መድረኽ እዚ ንዓይ እኹልን ፈረቓን እዩ። ብወገነይ ሰኒ ሂበኪ ኣለኹ። ናተይ ውሳነ እውን ሰኒ እያ። ዓባይ ገዛፍ ሰኒ። ሕራይ መንእሰይ። ሰላም፣ ከመይ ውዒሎም? መን እዩ ሽምካ? ሴም ስዩም። ሴም ስዩም ሓድጎ፣ ሓቀይ? ኦኬ። ክንደይ ዕድመኻ ሴም? 16። ናይ መን ደርፊ ኢኻ ትደርፍ? እታ ደርፊ ካብቲ ኣነ ዝሰራሕክዎ ደርፍታት ኮይና ማዳ ልቢ እያ ትብል። ናትካ ደርፊ? እወ። ኦኬ። ሕራይ ሴም፣ ጽቡቕ ዕድል። ወፂዕክኒ፣ ወፂዕክኒ ቤዛ፣ ወፂዕክኒ ቤዛ፣ ሰበይ ወሲድክዮ ብርሃን ገዛ፣ ተኺልክለይ ዘይወፅእ ቃንዛ፣ ዓለመይ ስኢነ ዋይ ዋይ ምትሓዛ። ከምዚ ድዩ ኮይኑ ትዕድለይ ሽግርን መከራን ዘይበልየለይ ማዳ ተለጢፈ ውላደይ ሓቒፈ ቅድሚ ምውላዱ ሽግራት ዘሕለፈ ቅድሚ ምውላዱ ሽግራት ዘሕለፈ ክኹሎ ኣነስ መሕለፎ ፈጣር ንዓይ ኢሉ ካብ ጸሓፎ ማንም የለን ስለይ ዝሓለፎ እንተፈተነ እውን ናበይ ክንሕፎ ሄቨነይ ኣብ መቓብርኪ ቅሰንለይ ደቂስኪ እንከለኺ ጸልይለይ እታ ዝተፋነኽኒ ቅርስስቲ ለይቲ ገዲፋትለይ ከይዳ ማዳ ልቢ፣ ማዳ ልቢ ወ ማዳ ልቢ ካብ ውሽጠይ ምእላይ እንከኣቢ ሃሲኽኒ ቤዛ ብሰባት ተዓሲብኪ ገንዘብኪ ትወሃቢ ኢልኪ ዓስቢ ገዲፍክለይ ኬድኪ ማዳ ልቢ።